ሰላም ለዘባን ወራደ ሰዶ ከዲሙ አንዳ ዘኮነ ሰለበቱ ስፋማ መልካሙ ማርያም ስነኪ ለተጸዋ መልተስሞ በለተኩነሬና አስራተ ስብሐት ምስዮ ማሪት ማርያም ላኪ ማርያም ለሳሪ አምላክ ሳለም ለእግዚአብሔር ሰበት አባህር መስረት ወተረፈ አዝለና ማጥያው ወረና ማጥሪ ማለት ጣም ተግስማን ማለት ላይ ተለን ለዋይ ከሩማን ኮውስ ነፍሳት ሁሉ ሙታን ማርያም ለእግዚአብሔር ዋይማት እግዚአብሔር አብተ ማርያም ወደ ታዚየት ግርሳዚየት ገብረህይወት ገብረ እግዚአብሔር ኤልሳቤጥ ሀብተ ማርያም ነፍሳቸውን ይማር ነፍሳቸውን ይቀድስ ነፍሰ ገቡር ተወልደ መድኃኒተ ብርሃን ቅዱሳን ይበሉ አምላክ አሁን ነፍስ ያለ
እንደ ጽጌረዳ ትበረላ
Hết xã được không? Hare
መስላ
Yeah.
ነፍሳቶ ኩሎም ሰማዕታት አበትሮ ወገነት ወአበትረት በእረፍት ወህደሮ ምድር ሳምራት አቡነ ዘበሰማያት ይበል።
Thế mấy tụi em
يكون عنده تون عدا 4 دياكون 3 دياكون زي على حدود 400 ينكوروا ليوه ليس القدوس قدوس إله ليس القدوس قدوس إله ليس القدوس قدوس إله
ምስሌክ አምላክነ መንግስት ቡሩ ለእግዚአብሔር
ለቤተ ክርስቲያን ዘተከላቲ ምዕራፈ ስብሐተ ሃይማኖት ጉባኤ መንፈስ ሀብተ ሥጋ ወኃይለ ከንዘን በድስ ወይነ አድረፍ ዘሩቅ በአፋዚነ አስተማሰላም ሰላም መንግስት ከወጥመን ቢያቆን ተፍቆ ከዚነ ኢየሱስ ዞቱ ለከ ስብሐት አቡነ ዘበሰማያት ክርስቶስ ሰራ ሰንበተ ክርስቶስ ሰራ ሰንበተ ወጸገወነ ዕረፍተ ከመ ንትፈሳህ ሙረ አይጻላተ ወይን ሰገዩ ከንሞስፈረዩ ሰሎሞን ጥቀ ይነብሰ ገበአዱ ይብሉ
ክርስቶስ ዘራ ሰንበተ
Hallelujah.
Yeah.
በስመ አብ ወወልድ ወመንፈስ ቅዱስ አሐዱ አምላክ ዝንቱ መጽሐፈ ሥራቅ ዘወፅአ እምነ ማርቆስ ሐዋርያ መካነ ማዕረቃ ዘምስር ዘአልቦሙ መምህራን ሊቃነ ጳጳሳት ክቡራን መጋቢያነ ምስጢር ሊቃነ ሃይማኖት ዘተናገሮሙ እግዝእትነ ማርያም ዘልፈ ቦአ መተናገሮም በራእይ ወቦአ መተናገሮም በሕልም ወቦአ መተናገሮም በገሃድ እሉ እሙንቱ አባ አብርሃም ወአባ ማርቆስ ወአባ ማቴዎስ ብርሃነ መንክራት ወተናገሮም እስተአሎ ሰሩር ተአምሪሃ ለእግዝእትነ ማርያም ዘከመ ተናገረቶ ወዘገብረቶ ተአምራተ ወመንክራተ ወመጽሐፈ ሥርዓቶም እስተ ተዘጎት ነገረ ዓለሚ ለግብፅ ለብሔረ ኤርትራ በዋለ ጳጳሳትን አባ ሚካኤል ወአባ ገብርኤል ወኤጲስቆጶስን አባ ዮሐንስ ማእመሮስ ውስተ ብሔረ ኤርትራ በሰለስተ ዓመት መዋዕሊሁ ለንጉሥነ ዘርዓ ያዕቆብ ዘተሰምየ ቆስጠንጢኖስ በአመነግሠ በሰብዓቱ ዓመት ወበሰብዓቶም ውስተ ከመዚህ ይሁን በኩሉ ሰንበት ለሰሙኑ ወኩሉ በዓለትሃ ለእግዝእትነ ማርያም ኢያጽዋ ወተአምሪሃ ለእግዝእትነ ማርያም ውስተ ኩሎን አብያተ ክርስቲያናት በዐቢይ ክብር ወወሱ ትውስት እስመ ክብርት ይእቲ እግዝእትነ ማርያም ወአልቦ ዘይከብር እምኔሃ እምታሕተ እግዚአብሔር ወአውገዙ ከመ ኢያብጥሉ ዓመተ ተአምሪሃ ለእግዝእትነ ማርያም በኩሉ እሑድ ሰንበት ወበኩሉ በዓላትሃ ለእግዝእትነ ማርያም ወበዓላትሃ ዝውእቱ አመ ሰብኡ ለነሐሴ ቁጽረታ ወአመ ዐሥሩ ወሠሉሱ ዘተስጋ እስከ እስራ ወአሚሩ ሰሉስ መዋዕለ ይግበሩ በዓለ ከመ ትንሣኤ ወልዳ አመ ዐሥሩ ለመስከረም በዓተ ጽልዓ ለእግዝእትነ ማርያም ወሰአገረ ጸሌምያ ሀመ መካነ መሪና ወኢትስእል ትመስል ዘውጋ ወያንጸበጽብ ሀበ እምኔሃ አመ እስራ ወአሚሩ ለዝወር አመ እስራ ወአሚሩ ለጥቅምት ወአመ ሰሉሱ ለኅዳር በዓታ ውስተ ደብረ ቁስቋም ወአመ እስራ ወአሚሩ ለዘርየ ዘካርያስ ተቋማቶ አመ ሰሉሱ ለታኅሣሥ በዓታ ውስተ ቤተ መቅደስ አመ እስራ ወአሚሩ ለዝወር ወአመ እስራ ወሰኒ በዘገብረ በዓለ ለቄስ ኤጲስቆጶስ ወሰብአ በዓለ ላቲ በዛቲ ዕለት ወሀቦተ ልብሰ ዘይተገብር በእለሰብ ወበርበረ ዘኢይነብር ዲቤሁ ካልእ አመ እስራ ወሰሙኑ ጀና ወአመ እስራ ወተስዑ በዘሎት ለመድኃኒነ በዝወር ወአመ እስራ ወአሚሩ ለጥር ዕረፍታ ወአመ ዐሥሩ ወሠሉሱ ለየካቲት በጽባሕ ወልዳ ኪዳነ ምሕረት ለዘገብረ ተስካራ ወለዘጸውዐ ስማ ወአመ እስራ ወአሚሩ ለዝወር አመ እስራ ወአሚሩ ለመጋቢት ወአመ እስራ ወተስዑ በጸምሰቱ ለመድኃኒነ በዝወር ወአመ እስራ ወአሚሩ ለሚያዝያ አመ እስራ ወአሚሩ ለግንቦት ለኢዮር ወአመ ዐሥሩ ለመስከረም ልደታ ወለሰንበት ጥኢቀ በከመ መሃሮን አበዊነ ሊቃውንት አመ አሚሩ ለግንቦት ልደታ ወአመ እስራ ወአሚሩ ለዝወር ይትካፈል እምድኅረ ግብፅ ውስተ ቤተ ክርስቲያን እንተ ትሰመይ ለምሥራቅ ምስራቅ ወምዕራብ ሰሜን ወእምደቡብ ወኩሉ አይንዱር ወይትአየን እየ በደባትር ወበሃይመጣት ወበሰቃሉ ወአብሮ ወይዘገበረ በዓለ ድንግል እምእስራ ወአሚሩ እስከ እስራ ወሐሙሱ በዐቢይ ክብር ወዐቢይ ፍስሐ ወድንግል ይታሰር ብዙም ታሙስ መዋዕል ዘእንበለ ጸርዓት ውስተ መላእክት ወጻድቃን ወሰማዕት ምስሌሃ ወተንባተ ክርስቲያን የርእይዋ ገሃደ ወይገብሩ በዓላ በዐቢይ ክብር ወበዐቢይ ፍስሐ አመ እስራ ወአሚሩ ወአመ እስራ ወሰኑ ወአመ እስራ ወሠሉሱ ምስሌሆን ወአመ እስራ ወሩብ በዓታ ውስተ ምድረ ግብፅ ዐቢይ በዓል ወአመ እስራ ወሐሙሱ በዘበረ ወልዳ አብጥር ይሙሳል ወረሰዩ አይዋን በዝወር ወአመ ሰሙን ለሰኔ በዘአልቃ ወልዳ ማይ እምኮኮ ኮነ ሆሰ ለድውያ ወአመ እስራ ለሰኔ በስተጋቡ ሐዋርያት ወዘወረደ ወልዳ ለምጽእ ቤታ አመ እስራ ወአሚሩ ቅዳሴ ቤታ ወአመ እስራ ወአሚሩ ለሐምሌ ወኮነ ኩሎም በዓላትሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ሰላሳ ወሰላሳ ወያክብሩ ለለዓልቱ በዓላት እሑድ ሰንበት ወይግበሩ ቦትን ወኢውን ተኒም ዓመት እስከ ዓመት ወእስከ ለዓለም በእላንቱ በዓላተ እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ወበኩሉ እሑድ ሰንበት ዘይበጽሐ ቤተ ክርስቲያን ሰሚዐ ተአምሪሃ ለድንግል
أجوز لك أنا بابا سات الله كرم ذكر تصوم نهي أو أنست لما يكرموا دوية ومقنعات بوك وكلهم الرسجاء وكل دين زي كل دوية وسوية كريستيان اسمه لو كلهم زي سمو صارت أمريكا زي تنبت وعرفهم إكزتنا مالها المهيلة دو والمهيلة أنست بالله تبع على ذلك بس بنقول بكريه ماذا ولا يتعاملكم رسل يتقالوا إنه أنسوا سنة كريستيان وين دولة سامي كان سلام يا رسول صلوات يوم سبورك وين دولهم أو أصابهم وصابهم وما إذا يوم وما أرسلهم وبهاتوس أنسز جوا رسول بكبر درك بس باولوس ويدلوا أسقابيين مبينا هون سنة أمريكا لماريا ويكون أبي أرمو وأبو ذكرى زيت نجر وإذا سنة كريمو وإذا دخل الميرو يسمع ويمكن مع الوزة أمريكا لجتنا ماريا يبارش يبارك الكباب بازار له ومنفس ቅዱስ አሐዱ አምላክ በስመ አብ ወወልድ ወመንፈስ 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 ቅዱስ አሐዱ አምላክ
ተመሲ ኦርዝቴ ማርያም ቅድስት ድንግል ዘተሰገው ንሙቺ እግዚአብሔር ቃል ሆሳ ምንቺ ተመሲ ኦርዝቴ ማርያም ድንግል ዘሆሳ ምንቺ ለላምር ዘላማ ዛዞ ለወገ ቅዱስ ወሰማራከው ጸሎት ከፉ ተመሲ ኦርዝቴ ማርያም ድንግል እንደምሽ ተመስገማ አሰራው ማርያም እንደገረባ እግዚአብሔር ሰደኝ ተመሲ ኦርዝቴ ማርያም ድንግል ምድር ቅድስት ተበዛች እግዚአብሔር ዘጻም በመደመና ብሩህ ወባው ሰስቺ ተመሲ ኦርዝቴ ማርያም ድንግል አሰራይ ምንቺ እግዚአብሔር ቃል ዘያርብ ቅዱሳኑ ተበሰው ማርያም ድንግል በሰምረ ብቻ እግዚአብሔር ተወለደ ነጭ ቃል ዘንሰብለቱ ስላው መንፈስ ቅዱስ ተበሰው ማርያም ድንግል እሙ አንቺ ለዘራው አለ ተበሰው ማርያም ድንግል ዘወርቼ ለአማኒ ዘአቀማይ ተብድግላች እንደሆነ ሙስና እንደሆነ ልደቱ ሰላም ነጭ ማርያም ድንግል ተወለደች አምላከ ዘይትነስ መሰረተ ማይጸነች ሰላም ነጭ ማርያም ድንግል እንደሆነች ንጉሰ ዘይትራ ወዘይትወለድ አርገጸ ማይተ ተብድግላች ወተሰመች እነሆ ዓመተ ልደተ ወራይነ ቅዱስ ሰላም ነጭ ማርያም ድንግል ስመረከች ወገዘ እግዚአብሔር ትነች ሰሊ ወሰዓሊ ምህረተ ታወቁ ልጅ ከመይስ ተይለን አጣውኝ ተአምሪያ ለእስነ ቅድስት ድንግል በክሌ ማርያም ወላዲተ አምላክ ሰረታ ወረከታ ያለው ስለኩሉ በክርስቲያን ስለኩሉ ሰማዕታ ተፈረላ ዓለም በስሩ ሀበ ተተናሁ ለእግዚአብሔር እግዚእነ ኢየሱስ ክርስቶስ ወዘከመ ተተተ ለሚሶ ስጋ ለማርያም ወዘከመ ሰ መተሐዘብ ህጁብ ለእግዚአብሔር ወለመላእክቱ ኮሎኑ ሐሳነ ለሚሰ ስጋ ሰብ ወእግዚአብሔር ሰ ዘይክል ኩሎ ሱረኒ አክበረ ትውፈኒ አልዓለ ወረሰ ለነ መትጋዚአን ዘረሶ ማርያም አሃደ ምስለ መለኮቱ በኩሉ ግብር ዘእንበለ ቱሳሄ ወይ ትድምርት ወይ ውላጤ ይተወልደ ሰብ አላ አምላክ ማርያም አነ ተፈጸመ ዘይቤ እግዚአብሔር በኦሪት ናሁ አዳም ኮነ ከመ አብ እምኔነ ሰወሰ ይፈቀደ ተወልዶ ማርያም የሚፈመወሙ ለነቢያት ይስበኩ ርደቶ እምሰማይ እስከ እርገቱ እስከ ሰማይ ወእስከ ዳግም ምጽአቱ በስብሐት አብይ እስመ ከማሁ ሰበኩ ሰወሰ የተወልደ ከመ ሰበኩ ነቢያት የሚተጠምቀ በዮርዳኖስ ከመ ያንጽሐነ በማየ ጥምቀቱ ሰወሰ የተወልደ እማርያም የሚሃመ ወይም ይተሰቅለ ወይም ይተሰቅለ ወይም ይተረግዘ ጎበሩ ለመላእክተ ዓለም ወኢሞተ ወይም ወረደ ሀበ ጽዋ ሲሆን በነፍስተ ሥጋሁ ከመ ያውፅእ ነፍሳት ለነበራ ህየ እምትካት ታሕተ ስልጣኑ ለሞት ወሥጋሁ ኢሚተቀብረ ውስተ መቃብር ወኢተንሥኦ በሳልስት ዕለት ወለእመ ይበጽሕ ሀበ ወልደ እግዚአብሔር ውስተ ዝንቱ ኩሉ ትሕትና በይእቲ ሥጋ እምኮነ ዓለም ወምዝቡረ እንተደምሰሰ ፍጥረቱ ለሰብ ሰወሰ የተወልደ እማርያም እሚአዘዞሙ ለሐዋርያት ድኅረ ተንሥአ እሙታን እንዘ ይብሉ ሁሩ ወመሃሩ ለኵሎሙ አሕዛብ ወዘተጠምቅዎሙ በሉ በስመ አብ ወወልድ ወመንፈስ ቅዱስ ወእምዝ ኢተጠመቅነ በስመ ሥላሴ እምይኮነ ውሉደ እግዚአብሔር ወኢሚተርኅወ ለነ አናቅጸ መንግሥተ ሰማያት ለበዊዕ እስመ ይቤ እግዚእነ በወንጌል ዘኢተወልደ እማይ ወመንፈስ ቅዱስ ይክል በዊዕ ውስተ መንግሥተ እግዚአብሔር እስመ ዘተወልደ እምሥጋ ውእቱ ወዘተወልደ እምመንፈስ ውእቱ ሰወሰ የተወልደ እግዚእ ኢየሱስ ክርስቶስ
إني نفع مستجس أربعه إنزا يبت نسو منفس قدوسة لأن عدوكو هاتيا يتعدل لهم وصوص ينفع مستجس أربعه منفس قدوسة إني بأسو حواريات وإلا إنهم هم لكاونت وإن يتكلموا هذه هاتيا تنقلنا على مصورة بما يسر هاتيا سوى سيتون مريم إني أرجع بيت السجاء والسماء إني نبرة بيمان آب لشيدانا يوزع العالم نقولش سفنت بصراحة أريام سجازي أنا زلبسا واحد إن مريم صلتها وبركتها يهالم سلمونش بتسافر لمونش زاتاغورتي هواي ماتي هو نفسه أو جورس كبرون بهوات كبرسيا يا حتى ما يمسح ثابت ولا تهوى المستعد ولا تنبوس نفسه محرنا نسمع رسلنا قلنا تتسيت مدرس وسلنا أبو نزل السمايات من يسجل لملكوتك لسالك من الأولى ما هي وتقول الانسان عندك زيابير جباري ولا تسكر تسأول ضد بهايدك أنت تنبر تحرى وأنت تحدث مسألة السياق كمان يسجل لملكوتك جباري ملائكة وتدمون ومسليهم وسبعتون من النبي وعلمهم زيابير عيديه وحتى في نفسهم تسدموا دكامية تصور بهيمتك ولا نبيه إمامه كما ولادي لو تصور دكامه
እሰግድ ለመለኮትከ በኃይለ አርምሞ እንበለድን ስለጠባይ አማይ አምሳከ ማህበረ ኢምን አንቀጽ እግዚአብሔር ፈጣሪ ዘይታደል ለገጽ ፍታህሊነ እግዚኦ እምዘእብያን አብያት ወተበቀል በቀሌ በግሩ ተግሳት እሰግድ ለመለኮትከ ፈጣሪ እሳት ውዑይ እንበለ እሳት ካለ በስተቀር ሰባሂር ቀላይ እግዚአብሔር እሳት ተተአከብ በማይ አዳም ይርከ እግዚኦ በኩሉ ሰናይ ባህልዮቱ ይጀመም ወይትፈሳህ ገብርከ ነዳይ እሰግድ ለመለኮትከ ዘፈጠርከ ቀዳሚ ሰማያ አርያም ህቡአ ወባህርየ ምስጢር ኢተተርጓሚ እግዚአብሔር በእሁድ ወጣኔ ፍጥረት ወፈጻሚ ይስእን ፈክር ወተከ ህሊና ነገ ህሊና ቀዋሚ ወይትካሎ ለአብ ባህርየከ ይስሚ እሰግድ ለመለኮትከ በራእየ ህቡአት ለተፈጥሮ ብርሃን ይኩን ዘትዬ ወይዛ ማህደሩ እግዚአብሔር ብከ እስከ መላእክት ገረሩ ዲያብሎስ ወድቀ አሚሃ እምህላዌከ መንበሩ ወመንገለ ሐሳን እሙቅ ወረደ ክብሩ እሰግድ ለመለኮትከ እንደፈጠርከ ነፋሰ ወወቱ ረሰይከ ጠባየ ፍጥረት ቅዱሰ እግዚአብሔር ምዕረ ወእግዚአብሔር ስልሳ አስተንፍስ ውስጥ አፉ የመዓዛ ህይወት አዲሰ እመማመ ሥጋ ወነፍስ ዘይከውን ፈውሰ ተአምር ወዘገብረ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ ሳህሉ ወምህረቱ ይሃሉ ምስሌነ ለዓለመ ዓለም ነገር በእንተ ጸአቱ ለእግዚእነ ኢየሱስ ክርስቶስ እምግብጽ ወመንክረሂ ዘገብረ ምስለ ፈያት ወፍኖት ወከማሁ ይግበር ትእምርተ ሰናይተ ምስሌነ ለዓለመ ዓለም ወእምድኅረዝ አስተርአዮ መልአከ እግዚአብሔር ለዮሴፍ በግብጽ ወይቤሎ ተንሥእ ወንሣ ሕፃነ ወእሞ ወተመየ ምድረ ፍልስጥኤም እስመ ናሁ ሄሮድስ ንጉሥ ዘያሐስሶ ለሕፃን ተሃቡለ ወተንሥአ ዮሴፍ ይሁን ብሔረ ፍልስጥኤም ነሲኦ ሕፃነ ወእሞ በከመ ነገሮ መልአከ እግዚአብሔር ወእንዘ ይሐውሩ በፍኖት ተራከብዎሙ ክልኤቱ ፈያት ወአኅበዮሙ ወአሐዱሰ ፈያታይ ነስኦ ለሕፃን በዝንዕሙ ወተራህራሃ ልቡ ወተአምሖ አዕይንቲሁ ወመላትሂሙ ወአቡሁ ወይቤላ ለእግዝእትነ ማርያም ንጽሕት ድንግል በስመ ኢየሱስ ክርስቶስ ከመ ኢኒህ ንዋየክሙ በእንተ ስሙ ለዝንቱ ሕፃን ንትካየድ ኪዳነ ወካዕበ ይቤሎሙ ለአብያጽሁ ህድጉ ክፍለ ዘይበጽሐክሙ እምንዋየ እሉ ወይኩን መክፈልትየ ሊተ ወአነ እፈድየክሙ ህየንቴሁ ወወሰዶሙ ዮሴፍ ለሕፃን ወለእሙ ወውእቱሂ ፈያታይ ሆረ እምኔሆሙ ያስተፋንዎሙ ወበጊዜሃ ወድቀ በገጹ ዝንቱ ፈያታይ ወተጐድአ ሰይፉ በእብን ወኮነ ሰለስተ ክፍለ ወይቤሎ ሕፃን አስተጋብ ሰይፈከ ኦ ጥጦስ ወመጥወኒ ወነስአ ጥጦስ ፈያታይ ስባራተ ሰይፍ ወመጠዎ ወአስተላጸቆሙ እግዚእነ ኢየሱስ ክርስቶስ ለእሉ ስባራተ ሰይፍ ወረሰዮ ከመ ቀዳሚ ወወሃቦ ወሶበ ርእየ ፈያታዊ ክብሮ ለእግዚእነ ኢየሱስ ክርስቶስ ከመ አግብአ ሰይፎ እንተ ተሰብረ ወዘከመ ሰናየ ስሞ ዘኢየአምር ቀዲሙ አንከረ ጥቀ ወሰገደ ሎቱ ወሰብሖ ወይቤ ኦ እግዚእየ ረስየኒ አሐደ እምእለ ይሄልው በፍናዊከ ወአስተፋነዎ ዮሴፍ ለውእቱ ፈያታይ ወአሐዘ ዕራሆ ለእግዚእነ ኢየሱስ ክርስቶስ ወአንበረ እዴሁ ላዕለ ውእቱ ፈያታይ ወደነነ ፈያታይ ወይቤ ኦ እግዚእየ ባርክ ላዕሌየ ወአውስአ እግዚእ ኢየሱስ ክርስቶስ ወይቤሎ አማን እብለከ አንተ ትቀድሞ ለአዳም በዊአ ውስተ ገነት ወለከ ይትወሃበከ መራሁት እምኀበ አብ ወሰበ ሰምዖ አሐዱ እምእሉ ፈያት ሰሐቆ ወተቃጸቦ ወይቤ ለእመ ኮነ ዝንቱ ሕፃን እንደ ዲቀ ነቢያት በእፎ ይቤሎ ለከአውየ ደም በኩሉ መዋዕለ ሕይወቱ ይበውእ ገነተ ወይትወሃብ ሎቱ መራሁት ወከመ ውእቱ ይቀድም በዊአ ለአቡነ አዳም ወሶበ ርእዮ እግዚእ ኢየሱስ ክርስቶስ እንዘ ይትቃጸቦ ወይስሕቅ ወይቤሎ ኦ ዳርክስ እስመ ኢትወርስ ሕይወተ ዘለዓለም ምስለ ጥጦስ በእንተ ዘይአምንከ ነገረ እግዚእከ ወአምላክከ ወአንከረ ውእቱ ፈያታይ እምነገረ እግዚእነ ኢየሱስ ክርስቶስ ዘሰመየ ስሞ እንዘ ኢየአምሮ ወይቤ በነፍሱ እፎ ይክል ዝንቱ ሕፃን ያእምር ዘንተ እምአይቴ ሎቱ አእምሮ ዝንቱ ህቡአት አንሰ እጤይቅ ከመ ዝንቱ ውእቱ እምደ ዲቀ ነቢያት ወአውስአ ምሁር ሊቀ ፈያት ወይቤ ዝንቱ ውእቱ ክርስቶስ ዘበአማን መድኃኔ ዓለም ዘተወልደ ይእዜ ሕፃን ወዛቲ እሙ ድንግል እቲ ወእምዝ ተዘሩ ወአተው አብያቲሆሙ ወዮሴፍሰ ወሰዶሙ ለሕፃን ወለእሙ ሀገረ ናዝሬት እስከ ይትፈጸም ቃለ ነቢይ ዘይቤ ለእመ መጽአ አምላከ ሰማይ ወምድር ናዝራዊ ይሰመይ ወይቤ ነቢይ ግብፃዊ እስመ እግዚአብሔር ያስተርኢ እናዝሬት በዳህሪ መዋዕል ወይነስ መንግሥተ ወክህነተ ወትንቢተ እምነጭቀ እስራኤል ወሎሙሰ ይዘርዎሙ ውስተ ኩሉ አጽናፈ ምድር ወእምዝ አልቦሙ ተበይጦ ወተጋብኦ ውስተ ዘቀዳሚ ስርዓቶሙ ወሶበ ሀደረ እግዚእ ኢየሱስ ክርስቶስ ሀገረ ናዝሬት አሐዘ ይግበር ተአምራተ አበይተ ሳህሉ ወምህረቱ ይሃሉ ምስለ ኩልነ ህዝበ ክርስቲያን ለዓለመ ዓለም
ወተሰይጣትከ ከመገበላት ሃሌሉያ ነሳይነ ምሕረትከ ኢየሱስ አድነነ ቃል ሥጋውን ስብሐት ለከ ኢየሱስ በሩቃን ስብሐት ለከ ኢየሱስ ስብሐት ለከ ኢየሱስ ተዋጽእና ዓለም ስህንፃና ጸጎረት ተነገሰ መስቀል ይቤዝወና አቡነ ዘበሰማያት ወለተ ዳዊት ንጉሥ ዘተማተኪ በቤተ መቅደስ ወታንገትኪ በቀዲስ ውዴ በተሳስ አመ አብየኪ ሰይፍ ንቋለቲ በሃቂህ ዳራየኪ ለመወብ እንዘ ከመዝና ያንተፈትፍ እማየትኪ አንብር ወእመላትኪ አስነገት ደመነ ዘይቀይ እትጀረዳ ባህሩር ወቁር ወቲያቺ ብሔርኪ ይሁዳ እንዘ ከመ አመሳቦች ውስተ ምድረ በዳ አድዋት ጭየታ በሃሩረ ፀሐይ ዘአጋይ አትዮ ሀሊበ ሕፃንች እስከነከላ በብቃይ ይረከብሽ ሎቱ አሜሃ ለሳሰትዮ እምነማይ ወመብል
እስከ ትጸውሪዮ በገቦች ወትስንዮ በአቡች ያነድደኒ ድንግል ጣዕመ ቃልኪ ዘይብል ንስአነ በአካል ወድክምት በኃይል ኢለመድኩ መከራ እምቅድመ እማንቱ መዋዕል ኢሃለ አሜሃ አቦኪ ወእልኪ ከመ ይስምዑ ያርኪ ወይራዩ ድግምናኪ እስመ ሞቱ በንስኪ ወሃደጉቺ ባይትተች ሰብአ ግብጽ መምለክያነ ጣዖት አመ ሰደዱኪ ማርያት እፎ አደኪ በጽመት አንድ ቺዛን ተተረገ አሁን ቺዛ በመተመስከል የቀረንዲያ ማተቻው ሀውያ በተመስከል ሀዋይ እስካሁን ተንሳሙ ካንተ ጋር ወጥተን እንደመሪየት ወደን ወጣት ይመጣል ማን ይመጣል ወጣት ተደረገው አሜ ሃይበት ይለወጥ ወተና አይተነ ይከነ ላይሮ አንተን ገደው ወንቱ ወስዶ አይቲ ወተታለና አይደል አስተሳሰብነ ሳቺ ለነ አዩት ወደ ሃይማኖት ኪዳነ ሰማው ለማርያም ስለታ በጸሎት አስተቆታ ነው ላይ ተመሰረቱ ቅዱሳን ሁሉ ጸሎት ላይ በስመ አብ ወወልድ ወመንፈስ ቅዱስ እንኳን ጴጥሮስ መሰማ ከካውንስል ያን ቤተክርስቲያን ካውንስል ተከታተከነት ይገባዋል ከናውሳ ታማክሰስ ነው
أمزج صفات حكاية ما سمعت تبتعزون كاس صوتنا على استمرار قولهم بسم الله مستقبل من صوتنا من حتى إذا لدي يوم بعد أن سيكون أوجد حنا سواء قبل طعام أبطاتين أحماتين أحاتين أسعك على ما سنهم عتاتين جنبر الدنيا زوجنا عين تبقى يفتح الله سدوس كدوس ورم تسكدوس تبتكر الناس أزوجهم حتى إن الدنيا زوج وعيبان بهم تتبعهم ومحارب على سنة تكسبهم كم زي أبيرام نحن يعلم حتى أترعنا يسوء تنال استنبارت كلهم بالصواب تقبلنا إذا على الهوى وهم قطعنا وقوي تقول حتى تقبلهم بالصواب وكسبهم زي أبيرام نحن بعد مسلم حرت بعد كاز راح أمرت كاز بس هسه على رأينا هذه إسرائيل كلهم سوتنا نسن بلد كون كبر نكمل كمان الحمد أو يتابع النزار وبأن سرحان بن حسب كلنا عهد بدنا كان حرقنا إسرائيلنا أنا حسينا يربلنا زيادة رام لخنا الصهارة ما فرسان أو يتازت فتحنا الناس أزوجنا قبلنا نقول أسبوع تحيهم حتى أتنيا زهم كنا عينا قرقرهم تحني أو يتانا سرقة بسات بات يترسو صاف يسنا أبا أو يتأنو من زحمة تنو زمانة مسك بسلام حلولنا أو يتانا فرق زيادة ما راح أكرنا ونذكره مسك بسلام حلو صلوا صلاة يتون قتيبة هنا أو يتانا لكنا بسات بيا بسك بسات بسات بيا قناتنا أنا قنسيسن أنا بتن مزمنا نكون بساتن ردا أنت وارن زيادة زختامات سوقتنا نستن أربعة سنوات نزعت السيدة برسان كأنه جلوا كلهم وهذا كبرت كرسنا سعيا مساعدة برتي وعماتيو نورك زيادة هي رحبت ماريان نقص أزياء إرسابية ولت ماريان مسؤول وقيت قرعة ما نصنع مسؤولة نفسها تبقتنا عرسنا أبراهيم نيسا كان يعيقون أن برنا على ونكبر كمرجنا كحلة كحسيا من محل وقازنا لنا وقيت أبا حلة برخصة مسكحة مسلوب وتهايمانة مسألة ما يعني هم يسمر علينا وقيت أتبع محايل بالمستوى لنا إمرون هبلنا كل ساعة صفاتنا نقول سيدان كوي شخص عذر على فسينا خلنا ركبرنا وقيت أبا أرحم بليت كان في السنة لنا سنام كل قد سنة سمعتنا من قصصنا أم بسحبه وسحبنا وقيت أنا الرحمن برحينا يسوع كريستوس مسلم بس كريستوس مسكنا فوز لك لما كل ساعة نزل المعلم أمين كم زور أنا يوحي الأذان أنت ورنا سلام عفورنا مسويت أبي تقبل مسويت ما تقبل ما يسمعنا زاني نصبكو ورجع عفورنا أنا أنت استلم لك نسيت ورنا مستسرح هذا مساسي أبى سافرنا عون إذا سمعت تسمع
ባትሪ ምን ይባላል? ተማር
ወወልድ ወመንፈስ ቅዱስ ወመላእክቱ የተስዳስ ያለሰና ወለ ሄሮስ መንፈስ ቅዱስ ይዜን ወዘፈኔ ወለ ዓለም ዓለም አሜን። ነጽውት አይበረከቱ ለይሰጥን ለበቃላቴን በአማን አሜን። ሩክ እግዚአብሔር አዜ ኩሉ ዓለም አምላክነ ኢየሱስ ክርስቶስ ተወልደ ስለ መላእክት ዚአነ መንፈስ ቅዱስ በአክሊቶስ መስሪዮ ሲሄደ ኩልነ እግዚአብሔር አዜ ኩሉ ዓለም አምላክነ ወልድ እግዚእነ ኢየሱስ ክርስቶስ ተወልደ ማርያም ቅድስት ለመላእክት ዚአነ መንፈስ ቅዱስ በአክሊቶስ መስሪዮ ሲሄደ ኩልነ ስሉስ ቅዱስ አብ ወወልድ ወመንፈስ ቅዱስ ሰሊጥ አበዌ ላይሌ ወላይለ ዝንቱ መስዋዕት እግዚአብሔር ይድረከ መስዋዕተ ቁርባን ከከመ መስዋዕተ መልከ ጼዴቅ ወአሮን ወዘካርያስ ካህናተ ቤተ ክርስቲያን ወወልድ ወአቡነ ዘበሰማያት ዘከረንያ ወርሰከ አባሰሎ ሰለስተ ቅድስት ስመር እግዚአብሔር አምላኬ ከመጣድነን እንበል ስመር እግዚአብሔር ወመንፈስ
ሰማያት ነው እግዚእ ዘጋና ተቃለ ኩሉ ተኩሉ ተንቀስ መስወርከና ረዳከና ለከን ማከሮከና ተከፈና በነት ማሰና ሳንስ በዛቲሳ وتتدمر وسوسن تسوى دم كوكورا ويكون كلنا أوروبا وسلام لا تنسنا وزرعنا من بسنا آتوا وتم سوكنا كوسا سامتنا وذكر بيان سواء وترسكنا على ما علم
እግዚአብሔር ሁሉ መከራና ፍጹም ትዕግስትን ጽናትን ትበናን እግዚአብሔር ሙሰን በወዝረና ምትወልሳን ነቢያት ነን ኢሳቶም ቅዱስ መርወልና ምንከንስ መርወ እግዚአብሔር ምን ተበና አድርገው ምንወፍልና ላይካን ሐዋርያት ነን ለትናቶም ሰማዕትን ያስከተስም እግዚአብሔር ምን ምትወልሳን ሰማዕታት ነን ሶልፎና ላይ ሃይማኖት ቃል በዘይፈለሰ ካለ ክርስቲያን አገልግሎት ካነሳቶም ይሞ ያለው ዘመንና አቶም ከናት ምትሰሪ ቃል ጳጳሳት ብዙ አቡነ ባስልዮስን ምትጳጳስና ብዙ አቡነ ጴጥሮስ ጳውሎስን እግዚአብሔር ላይ ስልጣን ከዋቶም ያሐበት ያህል ፍራስን ከሳመተ ጸንታ ቆም ሰማይ ድማ ወገን ምትወሳም ስለለም እግዚአብሔር ፍጹም ቅድስና ቆም እና ቆዶ ጸማም ቆም ምዝክር ምን ዲያቆናት ነለም እግዚአብሔር ለተነተም ከተጽም ተጋሃትን ቆም ምን ተረዳት ዲያቆናትን አንበስ ተሐፍትን ዘምራን ነለም እግዚአብሔር ማናን ከሰመዛዘ ሰላም ቅዱስ አብልከን ከሐድር ጻመን ከውደት ምን ተመለታት ሄዳት ነለም እግዚአብሔር አጥል ግርና ቆም እግዚአብሔር ወልዳ ወልፍ ሆኖ ጻማው ድማ ቆም ተደላግል ነለም እግዚአብሔር አስፈቅዶ ቆም ተቁሳ ሰባት ነለም ብንጽና ኮይኖም ከዱ እግዚአብሔር ፍጹም ሃይማኖት ቆም ህዝባውያንን ምእመናን ነለም እግዚአብሔር ሰናይ አድል ሐዳት ምስተስራይ መካላ አይደደት ተቆም በማህተም ቅዱስ ሥላሴ ሐاتم ምን ተሐደስ አመንት ነለም እግዚአብሔር አማዋል ሰላም ቆም እግዚአብሔር መርሐበርና ነለም እግዚአብሔር ፍርሃቱን ጥበቡን ቆም ተመካንተ ስልጣን ነለም እግዚአብሔር ነፍስ ወከፍ ተጥዕሞን ዝሆና ድልዮታ አወዲሙ ሓስወዱ ከሓዲሉ ምን ትኩል ዓለም ነለም
እግዚአብሔር መንገድ የማንክ መርከብና ማህደር የም ካብ ሰላም ክምርሶም እንት ባህርም የብስን ዝነብሩ ሰባት ንለምን እግዚአብሔር ምትንና የዕለቱ ሳይቆም ምክንያቱ ዙማት ንለምን እግዚአብሔር ፈጽሞ ኸራቃቆም እንት ህዝባውያንን ህዝናን ጉያንን ንለምን እግዚአብሔር ከማሰር ተወጥም እንት እስራት ንለምን እግዚአብሔር እና ሀገሩን ኮንሶም እንት ምሩኻት ንለምን እግዚአብሔር ታግስትን ቁነትን ትንክቦም ፍጹም አጋጣማም ከፍሎም እንት ዝተሰዱ ሰባት ንለምን እግዚአብሔር በቁጥፍ ፈውሶም መረቱ ጸጉም ክልኾነወሎም እንት ሕሙማትን ድውያትን ንለምን እግዚአብሔር ናይ ዕረፍቲ ቦታ ክቦም እንት እቶም ኣብ ቅዱስ ቤተ ክርስቲያን ዝሞቱ ሰባት ንለምን እግዚአብሔር በደሎም ከይሓሰብ ካብ ቁጣዕና ምሕረት ተመሊሱ ፍጹም ዕረፍቲ ክቦም እንት ዝበደሉ ኣቦታትናን ኣሕዋትናን ኣሓትናን ንለምን እግዚአብሔር ዝናም ኣብ ዘድልዮ ስፍራ ከዝንም እንት ዝናም ንለምን እግዚአብሔር ንኣምላክ ሳወሰኖምን ዓቕሞም ክመሎም እንት ማያት ኣፍላግ ንለምን እግዚአብሔር ንምድሪ ዝዝራእን ዘጸድም ረኽባ ምንቲ ፍረ ምድሪ ንኩልና ብጸሎት ንልምን መንፈስ ሰላም ከወድነና ንለምን እምበር መንፈስ ቅዱስ እንተንስለት ናብ ጸቦ ክንዓቢ ብስሙም ክንምካሓ መሰረት ነቢያትን ኣዋላትን ክንነጽም ጸሎትና ሰሚዑ ክቕበል እግዚአብሔር ኣምላኽና ቀሪብና ንለምንኖ ጂ
ቀዳማይ ምዕራፍ ሓደ ክፍል 12 ክሳብ ፍጻሜ ነቲ ግን ምስቲ ቅዱሳን ዝኾነ መንግስቲ ብርሃን ዘብቅዓና ኣቦ ብሓጎስ ከተመስግኑ ንፅሊ ኣሎና። ንሱ ካብ ስልጣን ፀልማት ኣውፃኣና ናብታ መንግስቲ ፍቁርን ወዱ እውን ኣእተወልና። ኣብኡ ድሕነት ማለት ዕርገት ሓጢኣት ኣሎና። ክርስቶስ ላዕሊ ኩሉ እዩ። ንሱ ናይቲ ዘይርአ ኣምላኽ ምስልን ልዕሊ ኩሉ ፍጥረት ዝኾነት ብኩሉ ወዱ ንእግዚኣብሔር እዩ። ከመይ ኣብ ሰማያት
أبسمياتنا من درهم زلو كله الرأن زي الرأن منابرتي يكون ويتنت إقانات يكون وسلطانات كلهم بؤوس تفطريهم كلهم بؤون نحن استفدره السخان كلمة كله فترة نبريو كلهم بؤون قيموا عنه السو نايتاسب إنه كل هذا بكريستيان رئيسيو بكل نجار قدامي ينكون سي السو مجمع تأيو كموتان تساوين بخريو أملاح بملأ أو حد فتوى أملاح بتودو أجمس كروز سوسول دم غيرو سلام جبرين نتيجة أم مدرسولون أب سماع سولون زبنا كلهم مسجزا رسو عرقو مسخاكم كدن كاب أملاح تحكم بحسابكم بخفاء بروحهم من صلاتون نبركم سجنا أبرين نقفان زي كلهم كتسام غيرو أبريو من تفقمكم بموت سقاوي سبلت ودو غيرو عرقكم زيقنا تسريتكم دليلكم من أفكارتي بوانجيل زرقكم تسفى كي تنقانكم أو إنكم تتصنعكم يوم إذا أتنسكم سرقكم أنا بأولوس زغلغالي أفتحت سماين نزول لو فتور كله سرقه وانجيل ቀዳሚ ወዳሪ ረስየነ እግዚኦ ነገር ሀቤ መስዋዕተ ንጹሕ ቁርባን ነባየ ወዕጣነ መንፈሳዊ ይበስጽራ ቅዱስ ቅዱሳት ይተባሉ ወልድ ከዘወት መንፈስ ወይ ዜሮ ዘፈን ይባላል። ዳይሬክተና አምላክና በረሃናን ኢየሱስ ክርስቶስ ሐዋርያውን አገልጋዩን ሐዋርያ ቆጣፎ መነፍቲ ጸሎት ባርኮቱ ምስሉና ህዝብ ክርስቲያን ሆነ መለክቲ ያዕቆብ ምዕራፍ 1 ካብ ቁጥሪ 1 ክሳብ 13 ካብቲ ናይ ኣምላኽን ናይ ጎይታ ኢየሱስ ክርስቶስ ኣገልጋሊ ዝኾነ ያዕቆብ ነቶም ኣብ ኩሉ ዓለም ሰበቲኖም ዘለዉ ህዝቢ ኣምላኽ ሰላም ይሁን እምነትን ጥበብን ኣሕዋተየ በበይኑ ዝኾነ ፈተና ወዲሓኩም ከሎ ንኩሉ ከም ሓጎስ ቁፀርዎ ከመይ ዝእምነትኩም ክትፍተኑ ከለኹም ፅንዓት እዩ ዘፍርየልኩም ግና ብሓንቲ ነገር እኳ ወይ ጎደለኩም ፍጹማን ሙሉኣት ምእንቲ ክትኮኑ ብትዕግስቲ ክሳዕ መወዳእታ ፅንዑ ሓደ ካብኻትኩም ጥበብ ዝጎደሎ እንተሎ
ነቲ ንስኻ ከምዚ እንዲኻ ከይበለን ኩሉ ብልግሲ ዝህብ ኣምላኽ ይለምን ሎ ንሱ እውን ክህቦ እዩ እቲ ዝልምን ግና ከይተጠራጠረ ብእምነት ደኣ ይለምን ከመይ እቲ ዝጠራጠር ከምቲ ነፍስ ንፋስ ኔው ነደው ዝደፍኦ ማዕበል ባሕሪ እዩ ዝመስል እዚ ከምዝመሰለ ሰብ ካብ ጎይታ ገለ ዝቕበል ኣይምሰሎ ንሱ ኣብ ኩሉ ዕዩ ፅንዓት ዘይብሉ ክልተ ልቡ ሰብኣይ እዩ ብኽነትን ሃብትን እቲ ትሕዝ ዝበለ ናብራ ዘለዎ ሓው ልዕል እንተበለ ይተሓጐስ እቲ ሃብታም ከዓ ብናብሩ ትሕት እንተበለ ብኡ ይተሓጐስ ከመይ ንሱ ከም ዕምባባ ሳዕሪ ክሓልፍ እዩ ፀሓይ ምስ ወዓይኣ ትወፅእ እሞ ነቲ ሳዕሪ ተንቅፆ እቲ ዕምባባኡ ከዓ ይረግፍ ደመ ትርኢቱ ድማ ይጠፍእ ከምኡውን እቲ ሃብታም ዋኒ ንብረቱ ክገብር ከሎ ይጠፍእ ፈተና እቲ ብግዜ ፈተና ዝዕገ ሰብኣይ ብፁዕ እዩ ከመይ ተፈቲኑ ምስ ወፀ ነቲ እግዚኣብሔር ነቶም ዘፍቅርዎ ዘተስፈዎም ኣኽሊል ህይወት ክቕበል እዩ ሓደ እኳ ምስ ተፈተነ ኣምላኽ ፈቲኑኒ ኣይበል ከመይ ኣምላኽ ብእኩይ ኣይፍትንን ባዕሉ እውን ሓደ እኳ ኣይፍትንን እዩ ኣቶም ሓዋርያ ዓለምን ሓላፊ ነፍሳት ወርቲው ሃይማኖቲው ገብረ ሕይወት ገብረ እግዚአብሔር ሀብተ ማርያም ኤልሳቤጥ ወለተ ሕይወት ወንግስተ አዜብ ወለተ ንጉስ ነፍሰ ኩሎም ስቡሐን ኤርትራ ግብረ ሐዋርያት ምዕራፍ 10 ሰለስተ ከፍቶ 6 ክሳብ 16 እንታደሴት ብዘላ ቋሪጾም ኣብ ጤፍ ምስ በጽዋ ሓደ ጠንቋል ሰባት ብሪዮስ ዘስሙ አይሁዳዊ ረኸቡ ንሱ ምስቲ አስተዋዓሊ ሰብኣይ ሰርጊዮስ ጳውሎስ ዝበሃል ምስሌነ ይነብር ነበረ ሰርጊዮስን ጳውሎስን ከዓ ቃል አምላክ ሰምዑ ደለዩ ንበርናባስን ንሳውልን ናብኡ ፀውዕዎም ግና ከኤልማስ ጠንቋሊ ስሙ ከምኡ ትርጎም ነበረ እቲ ምስሌነ ድማ ካብ ምእማኑ ክክልከሎም ደለዩ ንበርናባስን ንሳውልን ተቃወምዎም እቲ ጳውሎስ ተሰመየ ሳውል ግና መንፈስ ቅዱስ መሊእዎ ኣተኪሩ ጠመቶሞ ኣታ ኩሉ ተንኮል ኩሉ ክፍኣት ዝመላእካ ወዲ ዲያብሎስ ጸላኢ ኩሉ ጽድቂ ንትቕኑ መገዲ እግዚአብሔር ካብ ምጥዋይ ካንዶ ኣይተርፍን ኢኻ እጂኻ ንህቲድካ ጎይታ ኣብ ሌሌኻ እያ ክትዓውር ንግዚኡ ፀሓይ ኣይክትርኢን ኢኻ በሎ ብኡ ጥቓ ጸልማት ወደቆ ኣብዘን ኣብትን ሓወስውስ እናበለ ከዓ ቢዱ ሂዙ ዝመርህዎ ደለየ ሽውቲ ምስሌነ እቲ ዝኾነ ርዩ ኣመነ በምህሮ ጎይታ ከዓ ተገረመ ጳውሎስን በርናባስን ኣብ አንጾኪያ ብጾቱ ካብ ጳፌ ተበጊሶም ብመርከብ ናብ ጌርጌን ናብ ጲፍምያ መፁ ማርቆስ ዝተባሃለ ዮሐንስ ከዓ ካብኣቶም ተፈልዩ ናብ ኢየሩሳሌም ተመርሰ ንሳቶም ግና ካብ ጴርጌን ሃሊፎን
ናብታ ኣብ ጲስድያ እትርከብ አንጾኪያ በንጹ። ብመዓልቲ ሰንበት ከዓ ነቲ ቤት ጸሎት ኣትዮም ተቐመጡ። ሕጊ ሙሴን ነቢያትን ምስ ተነበ ከዓ እቶም መራሕቲ ቤት ጸሎት ኣይሁድ ኣቱም ኣሕዋትና ገለ ንህዝቢ ዝንገር ቃል ማዕዳ እንተኣለኩም ተዛረቡ ኢሎም ለኣኹሎም። ሽቡ ጳውሎስ ተንስኡ ነቶም ህዝቢ ብኢዱ እናመልከተ ከምዚ በለ፣ ኣቱም ሰብ እስራኤል ንኣምላኽ እትፈርስ ስሙ። ናይ ህዝቢ እስራኤል ኣምላኽ ነቦታትና ሃረዮም። ነዚ ህዝቢ ከዓ ኣብ ምድሪ ግብፂ ተሰዲዶም ኣብ ዝነበሩሉ ግዜ ልዕል ኣበሎም። እቲ ዓብዪ ሓይሉ ድማ ካብኡ ኣውፅኡ ነርባ መዓልቲ ዝኣክል ከዓ በረኻ ጸሮም። ካብ ምድሪ ከነዓን 7 መንግስትታት ኣጥፊኡ ከዓ ነታ ምድሮም ኣውረሶም። እዚ ኩሉ 450 ዓመት ኣቢሉ ወሰደ። ክሳብ ዘመን ሳሙኤል ድማ መሳፍንት ሾመሎ። ብድሕሪ እዚ ንጉስ ከንግሰሎም ለመኑ። ኣምላክ ከዓ ሓደ ሰብኣይ ካብ ነገደ ቢንያም ሳኦል ወዲ ቂስ ነርባ ዓመት አንገሰሎም። ኣምላክ ንሳኦል ምስ ሰዓሮ ድማ ንዳዊት አንገሰሎም። ዳዊት ወዲ እሴይ ከዓ ኩሉ ፍቃደይ ዝገብር ሰብኣይ ዘከም ልበይ ረኸብኩ ኢሉ ከዓ መለሰሉ። ኣምላክ ከዓ ከምቲ ተስቢዎ ዝነበረ ኣብ ዘሪ ዳዊት ነቲ መድሃኒ እስራኤል ዝኾነ ኢየሱስ ክርስቶስ ለኣኾ። ቅድሚ ምምፅኡ ዮሃንስ ንኩሉ ህዝቢ እስራኤል ንስሓ ዘጥምቅ ኮነ። ቃለ እግዚአብሔር መድህና በየን አሜን። ችላላይ ሰው ተሳለነ አሜን። ለሰው ልጅ ተሳለነ مدينة يسوع مسوس كم يكبر مرتين مسافين ويسرائيلنا طاوين الزين ولتو جزمار قوتي وزوتو
ጎላን ጥለው በስተመኩን አደ ወለኩልነ ኦጾነስ መለከ እግዚኦ አምላክነ መንግስት አቦታትና አብርሃም ይስሐቅ ያዕቆብ ደምደምና አቡነ ዘበሰማያት وإذا للسماء وكماهم لنمير السيانة دلوانا نسمع ونكبر قال وانجل وقبلس وصلتم لقبسان
كنزان سكول أسمع كلام كما يسبقوا ينهار من جميع مسكون ويفوز كل دولة وكل ما بيسوون مسكوا يزين مسيركوا هذا كل معلوم يزين فينا ولا كنا فهمنا عليه ورانا كوت كوا عبر يتابعين ولينا ورسين دوانا النسوة بطل كان من يركب بساقو زي سن ماتيتو الله نقول كما سمعنا كما يفرق العادين في السماء ينتهوا 3 و6 متر كما 9 وسنة لازمكم ونقول دلوانا لما كسسماء بروك እግዚአብሔር ራሴ ኩሉ ዓለም አምላክህን ወልድ ዋሕድ እግዚእ ኢየሱስ ክርስቶስ ወወልድ መንፈስ ቅዱስ በራክሊቶስ መጽሔ ሃሌሉያ መንግሥተ ሰማያት ቀሪባን ለሞ ويرب الرأي هو أن تزمتم لكم يتحلوا لنفسكم وتتولوا وتستطيعوا ونسراكم وتتربصوا اسم نفس تعصب سسيت وسداي عراس الرئي وبارقات زئي زرعوا زئي عرروا وعرضوا مزاكته وإيه وساتيات وإግዚአብሔር ሲያስሙ أنك فرهادة تهجسوا أنتم عيبات منهم يكون حاجة زي كل وسكو هذا ما تبري بقوم يتبرو زنت زي كل لمن تحفيه زي أتصل ناهوس يا تكلم رؤيو زكما يلحقوا يفتلوا ويصاموا لكم كما رسلوا من تلك إلى سكن على ولما كنا سوا سجين زيهم حلوا وجسم مستقصاد يفتل وجهي يس زيادة وفرق فرفار لكم فسطعنا هايمانوات عنكم اللي يتحسسوا يتحسسوا يتفتقوا يتفتقوا وتتعلسوا
اسبزن تسقل احزاب العالم اي حسسمو لكم امر ابوكم كما تحسسمو لكم كله وبعد نص من مستوى الأرض نص كله يتفسد لكم يتبرع ونقص مريت اسمه سمر أبوكم يحكم من مستوى سيتو ما يحكم وحبوا الصغات الأنبياء قبروا لكم قناعات زئي بلي ومزاقته بسميات زئي حلت هذا إجراء كبرى زاكي وإيا ما السنوس عسير وقوطنيا وهذا حلوم أسبركم إيا يقلوا لكم يقلوا نسبة سماء مثل الحقيقات مريد ونجات لا كل
Yes,
ኩሉ ኃይል ኃጢአት እግዚአብሔር አንሰርተው በልዩ በዝግር እግዚአብሔር በሰማያት ዜናው ዘፈን የሞላ ዓለም ዓለም አቆዘተ ቁርባን ዘብዝተነ ቅድስት ጸልዩ በእንተ ሰላም ፍትሕን ወፍቅርን አምሩ በበይናቲክሙ ሙታን የሀረብ ሕያዋን ገበና መንሳት አበዝ አይማት እግዚአብሔር ሀብተ ማርያም ኤልሳቤጥ ወለተ ማርያም ወለ ንጉሥ አስየ ወለተ ንጉሥ ነፍሳዊ ማርተወ ነፍሳዊ ሀረና ነፍሳዊ ወደሰና ምግባር ሃይማኖት ተስፋና ወነዘረ ሰማያት
يمتتنا وكبتات إلى كرمزون تمسر قرون كرمزون تمعبنا قرآن بعضنا قرآن وتسجب لتعامل يوكم من على من فس أنكوكم وسعيتم لقدم تعالوا زبادة من بك أحجي والهم على أسات وأتم أسات ما هي ولو تعالى لله ليلة الفقر أسات ولا إلى الناس على اللي يسول الزمان بأعمال أسات وتسجب لنا أسات أبيان من الأسات وتجرور سافير ومعريان من تزنا فكرشان عبيش نوريش لنا رأسر الزمان وزتيه وزمان وعلو لنا نورانا بسيما لما مهارات اسم سيناكم أستقبل لنا بزعامه ونسيناكم وعلينا وأستقبل وعلى وعلينا أستقبل لنا الهباء زعامه ولن تلك على بساتها غير عبدي هقرتنا قدس فأنت بسيد وبسيد وقدست كبرت وبرت وقدست ولاده أملاك ሊቃነ ጳጳሳት ጳጳሳት ኤጲስቆጶሳት ቀሳውስት ወዲያቆናት ወኩሎሙ ሕዝበ وبعد السلام تلم مستزاشي مكان أنت زمن يوم أصل كل زوجك معير مسلم يبلغ كل زوج تسمع مكان سمعت معين مكان زرقان مكان ملك تسمعون دعوة كل مكان رئيس أنت وصل سنتي مالك زيان بهير لا تنبروا وزاد العينات لا
መስተቀደስ ቅዱስ ጳራቅሊጦስ መንፈስ ቅዱስ አስማጪ ሰማያ ሰማያ ዘወሰለ ኦድንግል አኮሰተ ምድራዊ ዘተች ያለ ሰተ ሰማያዊ ሰማያ ሰማያ ዘተቀራ ኦድንግል አኮተ ታምር ሳተ ከአንተ ሰላም ከመቸው እንደረች ያለ በቅድስና መንፈስ ስርቆት አንቲ ኦድንግል አኮ ራሱ ስበጣ ዘናዘች ያለ ማለት ሰማያዊ ዘተች በከመተበለ ካናት ወዲ ካና ካናት ወደሰች ኦድንግል አኮ ዘተ ለሰተ ተበሽተ ተቃርቦ አላህ ከየታች ነሳስ መከማ ወቀና ወሰብሬ እንስላችን ለእግዚአብሔር አብ እና አቤት ብርሃና ምራቆ ብርሃናዊ ክብር ወይ የረጅ መንፈስ ቅዱስ መስላለች ማለት ዘለች መጣች ቃልን ዘእየተፈለገ ጻው ሆም صنعت أنزيت كاب تعبر سماء سميت أنزي حسب رأيه ويتيسر تعيده هذا بسبب جسات ملكوت زعمت تجاجه وهي متان هي لتنفتنا أمكان تواصل الأسات الدولة أسات السبعة متان وتأكل ملكوت زيت كاريت مال زنت أكل زنت ناس أكل زبطور ملكوت كبير كما سعي وروعكم كما سر على من كوت ونورد جاريهم هذا يجي وسؤال الناس وإذا رأيت أمرهم أكل زبطور ملكوت قد يمون بعد وتأتي أمام مسرام على ملكوت تبكل كله أكل زبطور ملكوت نسوان مستقبل الله مستقبل ما تقول ملكوته أكل زبطور ملكوت زرع التكرم زبط هذه مسرات الله تكرم وتمسرات وأتو أكل زبطور ملكوت نعم أسر ما أتثرس كما إنسان من رزقه سيتا الله سريه كله وسبك معرفة لفيترس أقوس وطور مركوت انقراء وقسم زمان أنت الدهر بزيت رعي وزيت كبر الله قبل أطور الأساد الأساد السر اللي هو أطور مركوت السيد كان ومركوت السلام صوب صوري وروه أطور نعم من عرف هناك ما أطور ولا بهلا ويروه ونعم ولا تقنى بكم ولا أطور الله بيوم ونعم من فسق رسل ما هي ويكم من فسق أطور الله بيسر أسسل مع رب تعبير أقول كما أبراهيم زيرت بنيسا ويسا زيرت مع أكبر أني أيكم أقول مهور مركوت جلد عمر أول يرك من فسقهم فسق ووالدنا يسمعه كأبو كما أبراهيم زي إزر يسمع بالبلاد ويسع زي إزر أبوكم هنا بالقط يزوء عبد والله بكون عبد يعبد والله بكون من مرقد ساعة والله مسألة عبد أملاك هاتين مسألة سبحان عتين كنا
አብይ ሄል ወልድ ይሳገር ወንፈስ ቅዱስ ይሰምር አብይ ይመክር ወልድ ይነብብ ወንፈስ ቅዱስ ይፈጽም አብይ ይገብር ወልድ ያስተዋድር ወንፈስ ቅዱስ ያጣጥ አብይ ይፈን ወልድ ያሰለጥን ወንፈስ ቅዱስ ሰማይ ይከውን አብይ ስብ ወልድ ያረምር ወንፈስ ቅዱስ ይበድ አብይ ያነሳ ወልድ ያጸልይ ወንፈስ ቅዱስ ይጨርስ አብይ ያጸልይ ወልድ ያጠፋ ወንፈስ ቅዱስ ይሄድፍ አብይ ይቸልል ወልድ ያለበስ ወንፈስ ቅዱስ ያመጎስ አብይ ይነብር ወልድ ይኮን ወንፈስ ቅዱስ ያሀትት ከመዘን አመር ከመዘን ተአምር وكمزنا نعمر وكمزنا وكمزنا عام مريم ومريم زي الفلت وإلى كم يكون قولا نمرت وإلى كم يكون أقوس مثل رسول كما أبراهيم إسحاق ويعقوب أن هارو أنزل رسول أقصاوية أقوب زنبل أقو هارو كما أدم كلام يقول بثرة الله سبحانه أنزل هارو لا ينهم سامون لا يلقون ولا سمعون جميع أنزل أمر كتسكزامير وأمر أكل بيلو بطو قرآن بطو ونري يوم العرب متعبين زوجة عملتهم وزعلانتهم الناس متبع من السماء لقمت وكم مرة عمريات زيرو عاب صحاي ولا صحاي من مسكول صحاي هارو تسعة زراير كله عاب سات ولا سات من مسكول سات هارو هارو سات الوزن مريا عاب وول نبرم مسكول هارو وشوف هاسوات يسألوا هذا السلسلة سبت عشان دوين مسكول دوين هارو توين هو زوجة تم كل عالم عاب هاري ولد هاري من مسكول هاري هاري جاء تسلسل كمزن عن كمزن تأمن ولا تصرف معلومات kalau wajan zatau sebagian zat istimewa anti orang yang amat sempat sebagai kesembuhan melalui kemana bersama dengan hari selama sebelum وصوي هل زاد فكرنا يثبت أنك عبس لو لجوا معبرهم وابدهم سوالاتي وكل وصوي هل كان فكرنا يرد لا لو يساب سبور وتكلم ثلاث صورين لا ويفرق من الرصد ويجي بس كما تنمى لكم منكم العجرات وصوي هل زاد فكرنا يسأل يتكفى نفسات يسرق مسراق أمبراء سمين ودون سكول أسات يرى إلى عليهم بفطران ويمت نقاطنا عرفتي يعني بالله عليه السماء ويأيي توكلوا كل يسمى يقول أن ستكاد وإيزينا إنسس بياتي وأن يتناك مع الجزء يقول لسانويات ومرات ورسط متنبي قلوم وتسا يتدفر بحاجة سير وتسا يترك بعدين ساعة قبل مساء ساعة وتسا يتكسس من السير إنهم وكسسان بلاي وسطين سيرون ويزيان سبحان زمان قدوس እግዚአብሔር ቅዱስ ኃያል ቅዱስ ሕያው ዘኢይሞት ዘተወልደ ማርያም ቅዱስ ተሳለን እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ተሳለን እግዚኦ እግዚአብሔር ቅዱስ ኃያል ቅዱስ ሕያው ዘኢይሞት ዘተሰአ ሙታነ መሳልስለት አርገ ሰዓት ወነበረ ቢማናሁ ዳግመ ይመስል ሰዓት ወይን ይማናሁ ተሳለን እግዚኦ ሰዓት ረአብ ሰዓት ወበ ሰዓት ወመስ ቅዱስ يزيان وزادني ولا عالم أمين وورد عند المغرب الذي يلا ومن قتل التستر ومستندر نجل ليس تميا بأمين زوجي وتوضع ومرعيت ومستندر نجل لا يجبرهم يا بأمين سموت زي حيك زوجته أنا ما أدري ما صحيح وسبحان نجل ليس تميا بأمين زي قصة وسبحان نجل ليس تميا بأمين زي سكر وسنة ويعود ويوسنا يا تهيئ تلقات ويزيان سبحان زمان سمعت لك سمعت من بس كسمعت زمان سلطان
وكل تفسهم كان سواء وكل كسر كسر دولتات وانتم تمر كرامين من صدق وسلام تمكر الرب وساعة أمرا تكلم الإثنين تأتي محتوى مسؤول ما عمر الأربعة وسط الأرض بأنتها مع مسؤولية وتوسع وسعر السلة بس كمان نفس على سؤالهم كما كنت كانت تعلم سواء أربعين بيمان وسلام وسلام كلهم جنتوس ومسؤولية كتار زي مثل السماء يدور إلى ذاك
አሜን። وزنت معنا زعلان زين زي ترادات بزنت مسير رسين لتولي وليتني كما يسيبن كلمة مسلك مسؤول استراكا وزنت يعقل زتذكر كما هكذا سواء كان هذا سبب ما رسمنا تكلم ديانو رسم راسك وسيبن مقص كما استلانس زي هلو ناس لاس ولا كان سوى تراسك رتمن بس كدوس ولا حسبك إلا تقولوا وسيئات المسلوك قدوس مسلك عينات ولقوات أبي ومسأل مسألك البار ويتسي آمين Christus
وبجزء ينبه بكنا زي كرسو وتجزء كرسو تابو بكنا هو بكنا اللي ركزوا وتزوج مسوسة تساعد وسوى لكم سنة وهي وسوى لسام زوج أمسار زي ما مسيتم بسي وسوى تتوجه المنطقة بس زي يكون بروتا ويقول لا هو ولا هو تعالوا أهلوا وتبقى يكون بروتا ويقول زوجتهم ملكوتهم تزيتهم وكما هو يقال بروتا ويقول زوجتهم تمسكت وتوتم زوجتها بس وكما يجل أبيك وتبنى وتنال أبيك حسن جميع
ንኩና ጴጥሮስን ዝተባበረ ወግዛው ዚያን ወገደሰነ ካንጻ ይነሰለ አከንታ ከመዚ مفتاح السماوات على كل شيء أمر أسر كاي سماز تأسر خلوني أمر سبت حكاية سماز تكتاز بالكاس صوتنا مثل بر كونه بسمع بعض من بس كل زتبت عن الناس أزوجون حتى بلنا نجام زوج قبائل بالهم بفتح زوج تدور أوقات أنا زواج قلتها أبوتين أحواتين أحاتين أسمعك حلو وقت ما يسألون هم حتى أتينا بلنا نجام زوج كنا عين تعب برهم تعني بأس تروس كل ساعة وقول بس كل زتبت عن الناس أزوجون حتى بلنا نجام زوج قبائل بالهم بتعهم ومحاري بعض الزمرات مكرسة زكاة زيادة الله نعلم هذه الطريقة يسوونها نستمرت قبل الصلاة تقبل ما يزال آدم هو تبرهن كأن أبرهن ويقولون حتى تأخذ قبل الصلاة وكرسة زيادة الله بعرف زين يروح مع كذا راح مركز بس حس على مع الحياة تسري لين هم مسوتنا نستمرت كون كبر كمر كم نحنا وهو يتابع النزارون بأن صرحهم بالنحاسبين كلنا عن تبدلنا كحدقنا سريرنا أنا حسينا يرغبنا جاء يرام نحن بالصحابة ما كل زمان أول تاسو تبتحنا الناس أزواج أنا قبلنا نقول نظام تحيم حتى أتنيا نظام كنا عين أقل كنا تحني أول تان رسلك أباسم أباتي الرسول صلى الله عليه وسلم أبا ورسول نتاجوس ما نحن نظام تطمئن وجزنا بسلك مسلم حلونا أول تان مفكر زيادير من حجر لما ذكره بسلك مسلم حلو وصلهم زلاء الكتب كان رأيه أول تان نلقى أنا بأساتين هي بسكت بأساتين نكساوستين جاقناتين أنا وسيسين أنا بتن نزمران لنا كون كساتين ردا أنت وارن زيدنا زثمات سوقتنا عن السن على بطن سنتنا بزعب جستي تدرسان كأيمون زلوا كل مزوج ذكر بين كريستوس ناس عين مساتا أقول سواء ما تنو ساونا جل الله سمسا قبره
ገብረ ሕይወት ገብረ እግዚአብሔር ሀብተ ማርያም ሳመቱ ወለተ ኤልሳቤጥ ወለተ ሕይወት ወለተ አዜብ ወለተ ንጉስ ወጎይታ ቆን ሃይማኖት ጸኒዖም ዝሞቱ ነፍሳት አቦታትና አበጽ አብርሃምን ይስሐቅን ያዕቆብን አንብር ንዓና እውን ካብ በደልን ካብ መርገምን ካብ ክሕደትን ካብ ሓስያንን ሓረን ምጓዝን ኣድሕነና ወጎይታ ብክሕደትን ብርክሰትን ምስ ክሓትን ምስ ለወጥቲ ሃይማኖትን ምስ ኣረማውያንን ካብ ምፅማር ኣድሕነና ወጎይታ ጥበብን ሓይልን ልብን ምስትውዓልን ኣእምሮን ሃበና ኩሉ ሰዓት ዝፋታታንና ገብረ ሰይጣን ካብ እጅ ክሳዕ ዘረኣለን ፈፂምና ከምንራእ በለና ወጎይታ ፍቃድ ከም ደሌትከን ክንፍፅም ሃበና ስናም ኩሉ ቅዱሳን ሰማዕታትና መንግስተ ሰማያት ኣብ መፅሓፍ ሕይወት ፅሓፈልና ወጎይታናን ኣምላኽናን መድሓኒናን ኢየሱስ ክርስቶስ ምስ መንፈስ ቅዱስ ምስጋና ብኡ ዘለካ ኩሉ ሰዓት ንዘለኣለም ዓለም ኣሜን
እግዚኦ መሐረነ ክርስቶስ እግዚኦ ክርስቶስ እግዚኦ መሐረነ ክርስቶስ እግዚኦ ክርስቶስ እግዚኦ መሐረነ ክርስቶስ እግዚኦ وكان يجاز ቅዱስ ዮሐንስ አፈወርቅ ውስተ ድርሳኑ በተሰራት ወዘከመ ይቤላ መልአከ ማርያም ድንግል ቅድስት ተፈሥሒ ኦ ማርያም የተሰጠው ልጅ እግዚአብሔር ቃል ወፃ አምኜች ከመመራዊ ዘወፅእ ንጽሑ ተፈሥሒ ኦ ማርያም ወፃ አምኜች ነራዊ ዘበዓላ ዘሐሰሶ ለቤት ግዱፍ በሰውረኮ ሰራዊ ወጥፎ ተፈሥሒ ኦ ማርያም እንተብቺ ተበትከ ማእሰረ ሔዋን ዓለሚ እንተገደፋ እግዚአብሔር ውስተ ደይን ተፈሥሒ ኦ ማርያም ምድር ቅድስት ዘበጽሐች እግዚአብሔር ዘይጽያን በደመና ብሩክ ወባው ሴትሽ ተፈሥሒ ኦ እግዝእትየ ማርያም ዘአስተርአየ እምኔኪ እግዚአብሔር ዘይዐርፍ በቅዱሳኒሁ ተፈሥሒ ኦ ማርያም ዘሰመረ እግዚአብሔር ዘሃሎ እምቅድመ ዓለም ይትወለድ እምኔኪ ቃል ዘብሰኩለቱ ምስለ አብ ወመንፈስ ቅዱስ ተፈሥሒ ኦ ማርያም እሙ ለዘሐዋርያሁ አነ ተፈሥሒ ኦ ማርያም
ዘወለች ለአማኑኤል ዛቀ ማይከል ድንግልናች እንበለ ሙስና እንድህረ ልደቱ ሰላም ለች ኦ ማርያም እንተወለች አምላከ እንዘ ኢትመስል መሰረተ ማኅፀንች ሰላም ለች ኦ እግዝእትየ ማርያም እንተወለች ንጉሰ እንዘ ኢይትራ ወእንዘ ኢትወለድ ማኅተመ ድንግልናች ወተሰመች እመ ወአመት በለት በላይን ቅዱስ ሰላም ለች ኦ እግዝእትየ ማርያም እስመ ረከብሽ ሞገሰ እግዚአብሔር ምስሌች ወካዕበ ይቤ ዝንቱ አብ ቅዱስ ዮሐንስ አፈወርቅ ውስተ ድርሳኑ በትርጓሜ መልእክተ ጳውሎስ በሰብአ ኤፌሶን ሰብአ ስመ ክርስቶስ ይትሐሊ ከመ ውእቱ አምላክ ወሰብእ ባሕቲቱ አምላክ ወሰብእ ኅቡረ እንዘ አሐዱ ውእቱ ይቤ ይትባረክ እግዚአብሔር አቡሁ ለእግዚእነ ኢየሱስ ክርስቶስ ወይቤ አቡሁ ለቃል አላ አቡሁ ለእግዚእነ ኢየሱስ ክርስቶስ ይብል እስመ ውእቱ ዝንቱ አሐዱ ወልደ እግዚአብሔር ለልዩ አምላክ ወሰብእ ኅቡረ ወካዕበ ይቤ በውስተ ድርሳኑ በእንተ ልደት በእንተ ዝንቱ አኮ መንዱሂ ዘይኤብስ ሰበ ይቤ ከመ ሐዲስ ውእቱ ወሰበ ንቤ ኩልየ መዋዕል ውእቱ ሐዲሰ ንብሎ በእንተ ዘኮነ ጥንተ አስተርእዮቱ እንዘይዜ እንዘ ኩልየ መዋዕል ውእቱ ወቦቱ ይቤ ካዕበ ለነፍሰ ያነውሩነ አብዳን ሰበ ንቤ እስመ እግዚአብሔር ፈጠረ ሎቱ ሕያው መቅደስ መንፈስ ቅዱስ ወቦቱ አድኃነ ዓለመ ወቦቱ ካዕበ ይቤ እስመ እግዚአብሔር ፈጠረ ሎቱ መቅደሰ ፀሐየ ጽድቅ ዘውቱ እግዚአ ኃያላን ዘአልቦቱ ሥጋ መጽአ በሥጋ ቅዱስ ወኢያስርሖ አላ ፈድፋደ አብጽሖ ወፈጠሮ ቅዱስ ይቤ ቅዱስ ቴዎፍሎስ ሊቀ ጳጳሳት ዛቲ ዘሀገረ እስክንድርያ በእንተ ሃይማኖት ኮነ በኒቅያ ጉባኤ ሰለስቱ ምዕት አሰርቱ ወሰመንቱ ርቱዓነ ሃይማኖት ኤጲስቆጶሳት በእንተ ሃይማኖት ወተአምሩ እንዘ ይብሉ አሐዱ ውእቱ እግዚአብሔር አቡሁ ለቃል ሕያው ወስነ ጥበብ ወኃይል ወአርአያ ወአሐዱ ውእቱ እግዚእነ ኢየሱስ ክርስቶስ አሐዱ እምአሐዱ እግዚአብሔር አርአያሁ ወአምሳሉ ፍጹም ዘእምፍጹም አብ ወላዲ ወልድ ዋሕድ መለኮት ቃል ገባሪ ጥበበ ክዋኔ ዘለኩሉ ወስነ ኃይል ለፍጡራን ውእቱ ወልድ ዘበአማን ወኢያስተሪ እምዘኢያስተሪ እምዘኢሃልፍ ዘኢይመውት ዘለዓለም እምዘለዓለም ወአሐዱ ውእቱ መንፈስ ቅዱስ እግዚአብሔር ነባቤነ በነቢያት ወአርአያሁ ለወልድ ፍጹም ዘበአብ ፍጹም ወፈጣሪ ሕያዋን ዘያነስ ቅዳሴያት ዘውቱ ላዕለ ኩሉ ወውስተ ኩሉ ወህሉ ወኩሉ ስሉስ ፍጹም በስብሐት ዘለዓለም ወመንግሥት ዘኢትከፈል አልቦ ውስተ ሥላሴ ነችር አልቦ ውስተ ሥላሴ ፍጡር አልቦ ውስተ ሥላሴ ዘተገብረ ይዜ ወይ ቅኔ ወይ ዘኮነ እምሆነ ዘኮነ ያሎ አብ ወሙራ ዘመነ እምነ አዝማድ ዘእብነ ወልድ ወይ ወልድ ዘእንበለ መንፈስ ቅዱስ አላ ህልዋን በኩሉ ዘመን ዘእንበለ ጥንት ወተፍጻሜ በሰለስቱ አካላት ፍጹማነ ገጽ ወመልክዕ እንዘ ኢይትገለጡ ወኢይትመላለሱ ወካዕበ ይቤ ዝንቱ ቅዱስ ቴዎፍሎስ ሊቀ ጳጳሳት በውስተ አህጉረ ሃይማኖት ወተወልደ ከመ ሰብእ ድንግል ወኮነ ዘመደ ወኩሉ እንግብር ዘዚአነ ዘእንበለ ኃጢአት ኃቲታ ሰበ በጽሐ በአርአያ ነችር ወመንክር በአስተርእዮቱ ባረከ ዲበ ህላዌ እጓለ እመሕያው ሃይማኖተ ቅዱስ ቄርሎስ ሊቀ ጳጳሳት ዘእስክንድርያ መምህረ ዓለም ይቤ ንሕነሰ ንተኑ እምነተ አበዊነ ቅዱሳን እንበለ ተዋናውሎ ወነአምን ከመ ወልድ ዋሕድ ዘተወልደ እምአብ ነሥአ ሥጋ ወኮነ ሰብአ ወሐመ ወሞተ ወተንሥአ እሙታን አመ ሣልስት ዕለት እስመ ኢመዋቲ ውእቱ ወነተአመን በቃለ እግዚአብሔር በአሐዱ ህላዌ ወአልቦ መንበሪ ንጹሕ አእምሮ ዘይህሊ ከመዝ እስመ ሞት ተአደወ ላዕለ ህላዌ እንተ ዘላዕለ ኩሉ ፍጥረት ኮነ ሰብአ በሥጋሁ ዘእምቅድስት ድንግል እስመ ዚአሁ ሥጋሁ ዘእምቅድስት ድንግል እስመ ዚአሁ ውእቱ ወበእንተ ዝንቱ ንሕነ ንተሉ ስርዓተ ወንብል ዘውእቱ ርሑቅ እምነ ሞት በመለኮቱ ሞተ በሥጋ ባሕቲቱ ከመ ሰብእ ወዘአምላክ ውእቱ ናሁ ኮነ ሰብአ ወኢወፅአ ለገሞራ ምስሕተተ መለኮት ወለመንሂ ኮነ ውስተ ክብድ እምነ ፍጡራን ውእቱሰ ኢይትልያ ላዕለ ኩሉ ፍጥረታት እንዘ ሐጋጌ ሕግ በመለኮቱ ናሁ ኮነ መትሕተ ሕግ
ونبر بزوجته يهدد إنزي سلزمه بركاته من الكرسي ነቢያት ኦሪት ሳሌም እንተ ወለጠ እግዚኦ በንዋየ ሐና ወሲናን እንተ ቀያፋ ዘጸልኦ ዘሊሁ ይክህድ ወይሃድግ ሃይማኖተ ወልድ ሙሳኦ ሃሌሉያ ነቢያተ
ማርያም ዮሴፍ
ይፈራያ ምንተ አስካሮ ይፈራያ ምንተ አስካሮ ሰይፈነ በለዋል ዮሴፍ እክለ ማርያም ላይ ለሶክ ተዘራ ላይ ለሶክ ተዘራ ውስተ ጽርሐ ጽዮን ነቅ አው ውስተ ጽርሐ ጽዮን ነቅ አውሎስ ፈጣሪሁ እልዋ ውስተ ጽርሐ ጽዮን ነቅ አውሎስ ውስተ ጽርሐ ጽዮን ነቅ አውሎስ ፈጣሪሁ ህቡአ I will
ፈጣሪ ህቡአ ፈጣሪ ህቡአ በሀበ ባስሌዮስ ዮሴፍ መፍቀሪ ግብረ ታዴዎስ ዘበጸና ዮሴፍ መፍቀሪ በሀበ ባስሌዮስ ዮሴፍ መፍቀሪ ግብረ ታዴዎስ ዘጸና ሊቃውንት አስተጋባ አስተጋባ ሊቃውንት አስተጋባ
وما يردنا كل القصات الصوم سيكون الصلاة على الله النبي صلى الله عليه وسلم وتبسم سيوم توز الله بيتي ستة مريم بالسر أولى تبيت وتصدق تتعرف سويت وطهر السير النافع أنت تتنازل سنة وأقوم سهسنا التي تسمع عن سفر بس يكون الوقت جعلنا سنة بس نادر عند أقرأ وهذا كما هواريات سمع فرور زلمة وأبون سلطان زكمو يزو ويفكروا مثلا نادر عند أقرأ وتبستك مريم اسمه رسالة سينا زين مريم بس هاي قطبة السلاسة جايبة ويقيس حابب وصام داقي وحسن كنا أصلاً وزهجت سواء أذكر سهل أذكر رسالة أقوم تهاجر أذكر وأقوم أذكر أتابع كل سكان أذكر رسالة كل سهل ويزين سبول عاقل وأبسكر دس يزيني
مريم عدل ተፈሲዮ ማርያም ሰራዊት ሰማያት ተለካሊ አንቲ ዘዋን ተመራ ለገፊ ጸጋ ገብረ ድንግል ያዲ ግራ ኦዝመን ከነሳ መሐለ ነው አዊ አማቱ ሎቅርናች ለእመታትች ለረሃትች ለአሳቢች ለአንሳለች ለአልባትች ለጎሞች
እግዚአብሔር አምላክ አቡነ ዘበሰማያት ለመዛሪከ ለፍርናከ ለአሳቢከ ለአሳሪከ ለገቦ ብርሃነ በሰላም በሰማ አቡነ ዘበሰማያት وأنا خازن تبارك وتعالى سبحانه وتعالى ما دمنا من هيئة السلام وهيئة المسيح لنا يقول لنا دمان مقابل بركة ذكرتين سنة لنا زيادة الله زي كان زي ما حكي معنا الله رحمه الله وخلنا نسمع الله يدلنا مني أما أخذنا دروه إبراهيم ما صلاتنا كل ما بعنا مهريتنا كل تقبل اسم مرة بجرمنا تزقفي ولما زيادة كابد الله صالح احتراف لك كانت تستمرنا صلاتهم زيادة الله وفي ما نسمع أيام حنسا እንደገና ድምፃ አይዛረብ ኮፍ ነበር ኩላትና ህደን ነበር በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ብፁዕ ወቅዱስ ቀዳማዊ ባስልዮስ ሻድሻይ ፓትርያርክ ዘሀገረ ኤርትራ፣ ብፁዕ አቡነ ታዴዎስ ጳጳስ ናይ ጋሽ ባርካ ከምኡውን ላዕለዋይ ኣባል ናይ ቅዱስ ሲኖዶስ፣ ብፁዕ ኣቦና ጳውሎስ ናይ ጳጳስ ናይ ኤውሮጳን ናይ ዓባይ ብሪጣንያን ከምኡውን ኣባል ናይ ሲኖዶስ፣ ቀሲስ ዘሚካኤል ሊቀ ካህናት ተሓጋጋዚ ናይ ፓትርያርክ ኩላትኩም ናይ ንኡስ ሃገረ ስብከት ኣመሓዳሪ ኣቦና ቀሺ ምሁራን ሊቀ ካህናት ከምኡውን ኩላትኩም ሊቃውንት ኣቦታት ኣዴታት ኣሕዋት ኣሓት
ኩላትኩም ኣብዚ ተኣከብኩም ብሽም እግዚአብሔር ከመይ ሓዲርኩም ከመይ ፀኒዕኩም ቅዱስ አምላክና እግዚአብሔር ባና ብዝደኸም ማረኩም ንዘለዓለም ዓለም ዝኸበረን ዝተመስገነን ይሁን። ቅዱስ አምላክና እግዚአብሔር ካብ ዕለት ንዕለት ቆፂሩ ካብ ሰዓት ንሰዓት ነዲቡ መዝበቅዕ ሂወት ዓዲሉ ብሽሙ ክንርከብ ኣብቲ ናይ ቅዱስኑ ታቦት ብሰላምን ብሕብረትን ዘምፀና ደጊምና ክብሪ ምስጋና ውዳሴን ኣምልኾትን ዕቤትን ስግደትን እግዚአብሔር አምላክ ይሁን። በረኸት ረድኤት ጸጋ ሓለዋ ናይ ዲና ብስም ማርያም ካኒ ምስኩማትና ይሁን። ብሓቂ ነዚ ንዝገበረልና እግዚአብሔር ኣዝና ክንመስግኖ ይግባአና እዩ ማለት እዩ። ከምቲ ልበ አምላክ ቅዱስ ዳዊት ዝበሎ ማለት እዩ ዛቲ ዕለት እንተ ገብረ እግዚአብሔር ንትፈሳህ ወንጣሴ ባት ይብል ማለት እዩ። እዚ ዕለት እዚ እግዚአብሔር ይገይሮሞ በዚ ዕለት እዚ ባህ ብለና ክንሕጎስ ይግባአና ኢሉ ልበ አምላክ ዳዊት ማለት እዩ። ካብዚ ዳዓባ ሓጎስ የለን። እግዚአብሔር ዓብይ ግብሪ ገበረልና ንሕና ተሓጎስና ብምልኣት ብሓጎስ እግዚአብሔር ከነመስግኖ ይግባአና ሞ ኣዴታት ኩላትክን ብዕልላ ኣመስግኑ። ብሓቂ እግዚአብሔር በፂሕና እዩ ነቲ ዝሓለፈ ኩሉ ፈተና የዕሪፉ ኩሉ ቤተክርስትያን ኩሉ ኣገልጋሊ ካብ ሓደ ዝመፀሉ ኮይኑልና እዩ። ካብቲ ዝሓለፈ ነዚ ዘለና ዕረፍቲ ክባርኹና ኣቦታት መፅኦም ማለት እዩ። ካብዚኦም ዝዓቢ ወላ ሓደ የብልና ማለት እዩ። ትሕቲ ክርስቶስ እሶም እዮም ኣቦታትና ማለት እዩ። እዚ ኸ ናይ ብሓቂ ከምቲ ኣብ ወንጌል ማቴዎስ ዘሎ ተዳሪና ኮይና ምዕራፍ 18 ኣምላኽ ብኣምላኽነቱ ነቢያት ሃዋርያት ኣብ ደብረ ታቦር ምስ ተኣከቡ እቲ ግርማ ናይ ኣምላኽ ምስ ኣብርሀን ደብረ ታቦር ሃዋርያ ቅዱስ ጴጥሮስ እንታይ ኢሉ ጎይታ ንዓና ኣብዚ ክንነብር ሰናይ ነገር ኢሉ ሕጂታ ብቅዱስ ብፁዕ ኣቦና ኣምኒ ባስልዮስ ቅዱሳን ኣቦታትና ጳጳሳት ግርማናቶም ደሪኢላ እዩ ቤተክርስትያንና ሞ ንሕናስ ኩሉ ግዜና ከምዚልና ክንነብርሲ ንዓና ሰናይ ነገር እዩ ንብለሉ ሰዓት ሞ ነዚ ንዝገበረ እግዚአብሔር ኣምላኽ ኣዝና ከነመስግኖ ይግባአና። ካብ መገሻ ናብ መገሻ ኣዝዮም ብዙሕ ድኻም እዩ ዘለዎም ግና ንህዝብና ክንባረኽ ንህዝብና ክንቅድስ ንህዝብና ከነፃናንዕ ኢሎም ነቲ ድኻም ከም ድኻም ኣይቆፀርዎን እሞ ሎሚ መገሻ ይፅበዮም ኣሎ። ሕጂ ሕፅር ክነብሎ ኢና ኣቦና ሊቀ ካህናት ቀሲስ ሚካኤል ተሓጋጋዚ ናይ ቅዱስ ፓትርያርክ ድህቡና ቃል ኣሎ ናብኦም ከሕልፈኩም እዩ ማለት እዩ። አራይ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ኩልና በሓባር ገጽናን ሰብነትናን በትምህርተ መስቀልና ባዕዝብ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ አሜንና በስመ ወልድ አሜንና በስመ መንፈስ ቅዱስ አሜንና አካላት ንምፍላጥ ሰለስተ እንተበልና ሓደ አምላክ ኢልና ኢና ንኣምን። ኣማላድነት ቅድስተ ቅዱሳን ንጽሕተ ንጹሓን መልዕልተ ፍጡራን መትሕተ ፈጣሪ ዝኾነት ኣዴና ቅድስት ድንግል ማርያም ወላዲተ ኣምላክ ንኣምን። ኣማላድነት ቅዱሳን መላእክት፣ ነቢያት፣ ሐዋርያት፣ ጻድቃን፣ ሰማዕት ኩሎም እግዚአብሔር ዘኽበሮም ንኣምን። ቡራችን ትምህርትን ናይ ቅዱስ ኣቦናን ብፁዓን ኣቦታትን ንኣምን። ሊቃውንትና ክህብዎ ዝሓደሩ ኣገልግሎትን ቤተ ክርስቲያንና እትገብሮ ኣማላድነትን ንኣምን። አንትሙ ፄው ለምድር ብርሃኑ ለዓለም ዝተባሃልኩም ብፁዕ ወቅዱስ ቀዳማዊ ባስልዮስ ርእሰ ሊቃነ ጳጳሳት ዘኦርቶዶክስ ተዋህዶ ቤተ ክርስቲያን ኤርትራ፣ ብፁዕ አቡነ ታዴዎስ ጳጳስ ሀገረ ስብከት ዘዋጋ ሽባርካ አባል ቅዱስ ሲኖዶስ፣ ብፁዕ አቡነ ጳውሎስ ጳጳስ ሀገረ ስብከት ኤውሮፓን ዓባይ ብሪጣንያን፣ ክቡራን ናይ ንኡስ ሀገረ ስብከት ብሓፈሻ ኩልኹም፣ ክቡራን ናይ ዝደብሪ እዚ ኣቦ ወንበርን ኣባላት ሰበካ ጉባኤን፣ ክቡራን ሊቃውንት መምህራን መብራህቲ ቤተ ክርስቲያንና፣ ካህናት ኣይንተ እግዚአብሔር፣ ኣሕዋት ዲያቆናት፣ መዘምራን ትምህርቲ ሰንበት፣
ምእመናንን ምእመናትን ህፃናትን መንእሰያትን ብሓፈሻ ኩልኩም ኣብዚ ቅዱስ ዕለት ንቅዱስ ዕላማ ኣብዛ ቅድስቲ ኣዳራሽ ዝተረኸብኩም ብሓንዳ ሓዲርኩም ብሓንዳ ኣለኹም ሕራይ ልኡለባይር እግዚኣብሔር ኣምላኽና ንሕና ስለ ዘፍቀርናዮ ዘይኮነ ንሱ ስለ ዘፍቀረና ንሕና ስለ ዝፀዋዕናዮ ዘይኮነ ንሱ ንበረኸትን ንፀጋን ስለ ዝፀዋዓና ብሃብቱ ስሒቡ ብረድኤቱ ኣቕሪቡ ኣብዛ ቅድስቲ ቤተ ክርስቲያን ተረኺብና ቡራቸን ጸሎትን ናይ ቅዱስ ኣቦና ክንሰምዕ ናይ ሊቃውንትና ማህሌት ክንሰምዕ ዝፈቐደልና ክብርን ምስጋናን ንዑ ይኹን። ሓጎስ ስለ ዝኾነ ብቓላት ኣይግለጽም ካብ እግዚኣብሔር ዝወሃብ ናይ ኢድ ደቂ